سلام زخبركم تخاتاتلتنا كما يتعلو امباركسنا الساعة زيناتاتن مجلسين هزم تجاكم اللهم مجمرتاكن عرستاتو معسكر صهوا بعلنا سنتنا بخبز بلا معرك ماز امبالو تاقلتو نزت علمة زخشحة نزت علمة زات انكرة نهزبو زاق السنة مدر تحت زبو الارشت زواتة عادشن وانون مجلسي زلنسكي روسيا سلام كتورد معرباين صادق قبرو تمحتنو عقباوينا بريطانيا قدود حقروا أقلقلوت داقماي كتاعتاتو يدلو كم زلو قليت أمن كالوتن زبلو زياناتات حيزنا متناكم علينا سناي مكتتال نهزت علمة زغشعة نهز علمة زاد أنكغة نهز بوزاق سنة مدرع أبتحت بالأرستي زواتة أوانون عادشن مقلتي أبزوانا تخزي تزلو جو بوليتيكون قطبان كونتات كنعزبون كنكتاتلون تسنحنايو بفلاي أبز حلف 4 عامتات تاميريكا أبزبا قرن أفريقيا حتساوتو تسنحت أنكاز تران كتالبهم تسنحت شتاراتاتن نسبح كتفتمهم التفحصو زلا أكي وطنن كاب عين تعزبتي زتخول يكونن أب سودان إثيوبيان سومالين زفلغو ويز تخزتو معبالتات بدقيق مسن كتاتلهم وطن ماي كامر عفت فلت أمستيري كوين زركب مسارته حجون نيرترا خمسكات وسيد كاب وغاز بيرترا طلع المطلع زلوت إجي بريزيدنت إسياس أفورقي أما بل 33 عامت تنبلنا زنت كومنوت كي هوريشمان ناغاساكين توقابيلو يركب نأترقاق ما بزملكات حجون السب كاكم تعزب تخيد خاليو أبزم بالمبل 33 عامت بعلنا زنت بريزيدنت إسياس أفورقي بدأ تحتوتات كلا على زخولو نتبتات نهز بقلت مقبارو يذكر بفلاي أبلو كنتات زبقرن أفريقيا بزملكات بريزيدنت إسياس أفورقي معرف شلت نايستفل ليو تزابوتات جنكات عبل القبت عاد أفاسل زعرك أبز ساعات زيها نفس بلولو زلو كالو كينات نايم برع فحصوتات ون كلو مستيري كبهال إيكال كبل نهز تشفنو عندي فتات كزهب وحكتات نهبز بدول قاج المدوالو كرسا أيكبون مو حدش فحصو جيجت ملكاس أبوت إن كابهالو من وطانيو من تساتافيو أبي ساعات بخمي أكباب مدلوات نخاب كما يكونتات يركب نقحات هزبناخه أبزل على براخ اللودو تباهيلك حتى ساعدو أخيل الله كبهالك قال بحفشو الزرار باقن دحرت تمسلو أخات أمريكا بمشتر أبكتما بريتوريا استبز حسم مع السلام منقست بلزقنا كابتن إرترا أجندا جيركا جو بوليتيكا وربحتات كم حلاو زبل نلعل خلت تعمتات تاتيزو كخدوت سنحنا يتفات من قدك إلا فتسو ماي كالن زلوم فولي لوخ أمريكا ماي كامر أمانقو سلفي بلزقنان هو حتن سمرت مفتر قبل منقست إرترا كزرق حزوتنو الشارخات قجت أبز حلف وركبات سلفي بلزقنان مرحت هو حتن بقلسي أب حموش تنت بتات تغميتهم اللوم أزم حموش تنت بتات زحازو من ردات شحكا مش قراقرم لو مفتيل كام زرق حاجة داس انت زي كونه قبل الهسبي إرترا كفا يفحص مهلون هزبي بغالة محبارجن مدرخ زي طلبو حق خوين الله سنبلنا زنت أب معسكر سوا مكير تقليتو كم أكل نايتا ملا هاجر نوزان زنبر حزبنا نزار الزين وعقاس تخفله بدا من عزمتن كبرات زيقاتاتنا استرخبت رأسو كلهم بعلاتنا زخونت مبل 33 عامت معلتنا زنت وحسنت سلام بمخطاب تحت سبل مريح هاجر أو تيمان مزنبال أب سوا بعلات 33 قنبوت كلتا شحن 24 زي تفلالي مسنا رأوتات مكيادهم تقليتو أبتي أزاز مأكل سلطان هاجراو أقلقلوت كولينيل دبساي كده أزازتن ستافاتن مأكل سلطان هاجراو أقلقلوت أبستر خبلو أقات أمي أولات مبل 36 زوريا هاجراو بانديرن أرما مأكل سلطان هاجراو أقلقلوتن إنام بلبلو نتبع المدماق معروك وتادراو سلفي أكايدوم أبتو وتادراو سلفي 400 سب زحزة 36 بلوكات تساتفن دحرتو وتادراو سلفي هزب المنقسن إرتران زحلفو مدرخن زر أيوة امرتن حدنتن زقلسو سنت بباو فريات متات بهلاو تليت نايستفل عليها بيهراتنا قريبو أزاز مأكل سلطان هاجراو أقلقلوت كولونيل دبساي كده نتبع على الكتاب زقربو مدرام وحسنت سلام بمخطاب تحت زبل تيماز بعل زلو مبل 33 عمت بعلنا تنت بمسوات جيغان بوصوت كم زمصب مغلاص دحرنا تنتون انتخونه لولاونت هاجر نمحسن هاجر نمهناصن داغماي رزين واغا خمس تخفله أسمير له عمت ما تبع لنا تنت كنبقى لكلنا مع معريم انت سهاجر نستبجوا بوصوتنا لبقوم تقبلنا وبصعنا أن نحدث له أقات أم مخانو زقلت أكون لبساي كده هاجرنا كنا لمعن كنا هنسأل كل زيغا زكالو زبلا خسرحن كتعرن تصوعو ناسنتن لولاونتن زو حسد هاجرالات نازبل كولينيل دبساي معرباين هاجرات هابتنن صقانا نمغحكحن نعنا نمنبركاخن زالمو شرحتات سلا لعل نقحتن تمرتن حزب المنقستن إرترا كم زفشل بمبراه دحر حجون كي تحملنا عدنتنا نكبرتاتنا العقبنا نزمصنا تصابوتات مكيتنا سلامنا كنوحس رقصنياتات مخنا قليصو
زيلنسكي روسيا سلام كتورد معرباوين ጸቕጥ ክገብሩ ተማሕፂኑ ፕሬዚደንት ዩክሬን ቮሎዲሚር ዘለንስኪ መራሕቲ ምዕራብ ኣድላይ ዝኾነ ኩሉ መንገድታት ተጠቂሞም ሩስያ ናብ ሰላም ክትመጽእ ጸቕጥ ክገብሩ ተሓሳሲቡ ዘለንስኪ ኣብ ስጳኛ ብዝሃቦ መግለጺ ንዩክሬን ከተጥፍን ቅድሚት ክትስጉምን እትደሊ ዘላ ሩስያ ዝጭበጥ ኣስገዳድ ሰላም ክግበረላ ከም ዘለዎ ተዛሪቡ ንሱ ንነዊሕ ግዜ ሓይልታት ሞስኮ ካብ ክሪሚያ ሓዊሱ ካብ ኩሉ መሬት ዩክሬን ክሳብ ዝወፁ ብቐጥታ ምስ ሩስያ ከም ዘይዘራረብ ክገልጽ ጸኒሑ እቲ ሕጂ ዘቕርቦ ዘሎ ጻውዒት ግን ሩስያ ኣብ ልዕሊ ዩክሬን ዓወታት ብትረኽበሉ ዘላ እዋን ኮይኑ ኬቭ ብሕፅረት ካብ ምዕራባውያን ዝቐርባ ጸወርታ ሃስያ ከም ዘላ እዩ ዝፍለጥ ሩስያ ኣብ ነፍሲ ወከፍ ወርሒ ኣስታት 3200 ቦምባታት ነፈርቲ ኣብ ልዕሊ ዩክሬን ትድርቢ ከም ዘላ ዝገለጸት ፕሬዚደንት ነዚ ከመይ ጌርካ ትቃለሶ ክብል ኣብቲ ኣብ ማድሪድ ንጋዜጠኛታት ዝሃቦ መግለጺ ሓቲቱ ሩስያ ዝመጽእ ወርሒ ኣብ ስዊዘርላንድ ክካየድ ተሓሲቡ ዘሎ ዋዕላ ሰላም ክትሳተፍ ዕድመ ይገበረላ ዝብል ሓሳብ ግን ነጺጉ ኣብቲ ጉባኤ ወከልቲ ልዕሊ 9 ሃገራት ክሳተፉ ተፅቢት ይግበር እቶም ልኡኻት ኬቭ ካብ ዘቐመጠቶም 10 ጠለባት መሰረት ምግባር ኣብ ዩክሬን ፍትሓውን ነባርን ሰላም ንኽህሉ ዝሕግዝ መንገዲ ክሕንፅፅ እዮም ተባሂሉ ይግመት ዩክሬን ኩሉ ዝተወረረ መሬት ክምለስ ምስ ኩናት ዝተኣሳሰር ዝበፅሐ ዕንወት ካሕሳ ክኽፈልን ቅብናት ኩናት ሩስያ ዝረኣየሉ ፍሉይ ቤት ፍርዲ ክህሉን ትጠልብ ሞስኮ ግን ነዚ ውጥን ነፂጋቶ እያ ወሃቢ ቃል ክረምሊን ዲሚትሪ ፔስኮቭ ፕሬዚደንት ሩስያ ቭላድሚር ፑቲን ነቲ ሕጂ ብፍሉይ ወታደራዊ ስርሕት ዝዕወት ዘሎ ዕላማታት ንምዕዋት ጥራይ ንዘተድሉ ምዃኑ እዩ ዝገለጽ ሩስያ እቲ ወታደራዊ ወራር ኩናት ኢላ ኣይትፅውዖን ዘለንስኪ መራሕቲ ምዕራብ ነቲ ኣብ ልዕሊ ብልክሲ ዝተዋህበ ኣፅዋር ዝተነበረ እገዳ ከልዕሉ ጸዊዖም እዚ ኣብ ልዕሊ ግዝኣት መጥቃዕቲ ንምፍጻም ከም ዝጥቀመሉ ይገልጽ እንተኾነ ኣሜሪካ ትርከብ መብዛሕትአን ሃገራት ምዕራብ ኬቭ እትፍጽሞም መጥቃዕትታት ኣብ ልዕሊ እቶም ብሩስያ ዝተገብጡ ግዝኣታት ዩክሬን ጥራይ ከተድህብ ከም ዘለዋ ብትሪ ገልጻ ኣብ ልዕሊ ሩስያ ጸቕጥን ምሕዳር ጥራይ ዘይኮነ መሸርክትና ኣንጻር ሩስያን ነብስና ክንከላኸል እውን ዕድል ክህባና ሓቢርና ክንሰርሕ ይግባእ ክብል ዘለንስኪ ተዛሪቡ ሓደ ካብቲ እተን ለገስቲ ኣፅዋር ነቲ ቢልዮነር ፓውንድ ዝግመት ሓገዝ ኣፅዋር ንኽወሃባ ዘቕርብኦ ዘለዋ ቅድመ ኩነት ዩክሬን እዚ ኩናት ብኸመይ ክውዳእ ከም ዘሎ ናይ ገዛእ ርእሳ ራእይ ከተነፅር ኣለዋ ዝብል እዩ ስለዚ ድማ ፕሬዚደንት ዘለንስኪ ኣቐዲሙ 10 ነጥብታት ውጥን ሰላም ዝዘርግሐ እዚ ድማ ሙሉእ ብሙሉእ ምስሓብ ሓይልታት ሩስያን ካብ ወፃኢ ወራር ሩስያ ውሕስነት ምርካብን የጠቓልል ኬቭ ኣቐዲማ እውን ንሰላም ጻውዒት ከተቕርብ እኳ እንተጸንሐት ኣብዚ ናይ ሕጂ ግን ቃና ተቐይሩሎ እቲ ኣብ ስዊዘርላንድ ዝካየድ ዋዕላ ንፕሬዚደንት ዘለንስኪ ህፁፅነት ክፈጥረሉ እንከሎ ነዚ ተጠቂሙ ሃገራዊ ምልዓል ክፈጥር ይደሊ ፕሬዚደንት ሩስያ ቭላድሚር ፑቲን ዝኾነ ዓይነት ስምምዕ ሰላም ኣብ ዓውደ ህግእ ዘሎ ኩንነት ከንፀባርቕ ከም ዘለዎ ገሊጹ ነይሩ እቲ ኩንነት እቲ ሰራዊቱ ናብ ሰሜናዊ ምብራቕ ዞባ ሃርኪቭ ዩክሬን ዓብዪ ስግረደባዊ መጥቃዕቲ ምፍጸም ክቕፅሉ ዘጠቓልል እዩ በዚ ምክንያት ድማ ዝያዳ ዓድታት ኣብቲ ተቝፅር ወታደራት ሩስያ ኣትየን ኣለዋ እዚ ን18 ኣዋርሕ ክቕፅል እንከሎ ወታደራቱ መሬት ሒዞም ኣብቲ ግዝኣትዮም ዝጸንሑ ዘለዉ ክሳብ ሕጂ ድማ ሩስያ ወይ ቭላድሚር ፑቲን ኣብ ዝኾነ ነገር ሕድገት ክገብሩ ኣይደልዩን ዩክሬን ግን ዝኾነ ሕድገት ኣብ ኢድ ሞስኮ እዩ ዘሎ ክትብል ትምጉት ኣዘዝቲ ዩክሬን ድማ ነቲ ኩነታት ይቆጻጸሩ ከም ዘለዎ ይገልጹ ፕሬዚደንት ዘለንስኪ ዳግማይ ሃገራዊ ጉዕዞ ምጅማሩ እውን ነዚ ዘንጸባርቕ ክኸውን ከም ዝኽእል ይግመት ፕሬዚደንት ፑቲን ኣብ ለካቲት 2022 እዩ ኣብ ልዕሊ ዩክሬን ሙሉእ ወራር ጀሚሮም ዓቀባውያን ኣብ ብሪጣንያ ግዱድ ሃገራዊ ኣገልግሎት ዳግማይ ክተዋታቶ ይደልየለው ዓቀባውያን ኣብቲ ዝመጽእ ሓፈሻዊ ምርጫ እንተተዓዊቶም ኣብ መላእ ብሪጣንያ ን12 ኣዋርሕ ዝቕጽል ግዱድ ሃገራዊ ኣገልግሎት ዳግማይ ክተዋታቱ ከም ዝደልዩ ኣፍሊጦም ቀዳማይ ሚኒስተር ሪሺ ሱናክ ኣብ መላእ ብሪጣንያ ግዱድ ኣገልግሎት ምምላስ ነቲ ኣብ እዋን ለበዳ ኮቪድ-19 ተቐልቂሉ ዝነበረ ዝበሎ ምልዓል ሃገራዊ መንፈስ ንምዕባይ ከም ዝኣምን ገሊጹ ሰልፊ ዕዮ ብወገኑ ነቲ ኣስታት 2.5 ቢልዮን ፓውንድ ወጻኢ ዝሓትት ውጥን ባዶ ተስፋ ክብል ኣነኣኢስዎ ዓቀባውያን ምርጫ እንተሰሚሩሎም ካብ መስከረም 2025 ጀሚሩ ናብቲ ሃገራዊ ግዴታ ዝምደቡ ቀዳሞት መንእስያት ብምምዳብ ክጅምርዎ እዮም ዝርዝር ሓበሬታ ድማ ብሮያል ኮሚሽን ክስራሕ ምዃኑ ኣፍሊጦም ኣለዉ እቲ ናብ ሰራዊት ዝግበር ምምዳብ መንእስያት ብዛዕባ ሳይበር ድሕነት ሎጂስቲክስ ኣድጊ ወይ ድማ ሲቪላዊ ምልላሽ ስርሕታት ክምሃሩ ዘኽእሎም እዩ ዘይወታደራዊ ወለንታዊ ምደባ ምስ ከም ኣገልግሎት መጥፋእቲ ሓዊ ፖሊስን NHSን ዝኣመሰሉ ትካላት ን25 መዓልትታት ምስራሕ ዘጠቓልል እዩ ሱናክ እዚ ሃገር ዓባያ ግን መንእስያት ወለዶ ዝግብኦም ዕድላት ወይ ተመክሮ ኣይረኸቡን ኣብዛ እትናወፅ ዘላ ዓለምን ሕብረተሰብና ክበታትኑ ክፍትኑ ሓይልታት ኣለዉ ኣብ መንጎ መንእስያትና ናይ ሓባርን ናይ ዕላማን ናይ ሓበንን ስምዒትን ንምፍጣር ሓድሽ ሞዴል ሃገራዊ ኣገልግሎት ከምጽእ ክብል ወሲኹም እዚ ስጉምቲ መንእስያት
ክእለት ከጥርዩ ሓደሽቲ ነገራት ክምህሩን ኣብ ማሕበረሰቦምን ሃገርናን ኣበርክቶ ክገብሩን ዝሕግዝ እዩ ክብል ድማ ወሲኹ። ዓቃባውያን እዚ ስጉምቲ ኣብ ትምህርቲ ወይ ስልጠና ዘይተጸምዱ ወይ ድማ ናብ ተግባራት ገበናት ናይ ምእታው ዝምባለ ዘለዎም መንእሰያት ካብ ስምዒታት ስቕለት ኣልቦነት ክርሕቁ ንምርጋጽ ዝሕግዝ ምዃኑ ይኣምን። እቶም ኣብቲ ግዴታ ዘይሳተፉ መንእሰያት እንታይ ዓይነት መቕጻዕቲ ከም ዝጽበዮም ግን ኣይተዛረበን። ወሃቢ ቃልሲ ሰልፊ ዕዮ ቀዳማይ ሚኒስተር ነበር ዴቪድ ካሜሮን ኣብ 2010 ምዚ ዓብ ማሕበረሰብ ምህናጽ ዝመሳሰለ ሓሳብ ኣቐሚጡ ከም ዝነበረ ገሊጹ። ሰልፊ ዕዮ እዚ ባዶ ተስፋ ዝኾነ ውጥን 2.5 ቢልዮን ፓውንድ ወጻኢ ዝሓትት ክብሉ ከም ዘይቅበልዎ ኣረድዩ። እዚ ውጥን ኣይኮነን ቢልዮናት ወጻኢ ዝሓትት ገምጋሚ እዩ። ቶሪስ ነቲ ዕጡቕ ሓይልታት ድሕሪ ናፖሊዮን ናብ ዝነኣሰ ኣካል ስለ ዘውረድዎ እዩ ክብል ከሲሶም። ወሃቢ ቃል ምክልኻል ሊበራል ዲሞክራት ሪቻርድ ፎርድ ኣባል ባይቶ ቶሪስ ቁጥር ሰራዊት ናብ ዝተሓተ ደረጃ ከም ዘውረዶ ከሲሱ። ሪቻርድ ፎርድ ዓቀባውያን ብዛዕባ ምክልኻል ቅዱሳት እንተዝኾኑ ነቲ ዓለም ለኻዊ ልዑል ደረጃ ዝነበሩ ፕሮፌሽናል ሰራዊትና ናብዚ ኣይመውረድዎን ነይሮም ክብል ተዛሪቦ። ሰራዊትና ኣብ ሓደ እዋን ንዓለም ዘቕንኢ ነይሩ። እዚ ዓቀባዊ መንግስቲ ግን ቁጥሪ ሰራዊት ኣጉዲልዎ፣ ቁጥሪ ሰራዊት ዝያዳ ንምጉዳል ድማ ቀጻሊ መደብ ኣለዎ። እምበር ከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።